ኣይ፣ ኣታ ታዲያ ሓዲጎምሉ እዮም። ኣይ፣ በሉ እሺ፣ በቃ ምሕረት የውርደልኩም። ኣሜን። ዝኾነ ሙዝ ነገር ጻድቃን። ኣሜን። እሺ፣ ኣላ ዳሕና ዋዓላ። ኣሜን። ዳሕና ዋዓላ። እንታይ ሒዛ መጺኣ? ሽኮር፣ ሽኮር። ኪሎ ድዩ? ፍርቂ እባ። ፍርቂ ኪሎ? ፍርቂ እዎ። ዳሕና ግን ትሕሽ ለይበልዐት እያ ከይዳ ፍርቂ ኪሎ። ኣብዚ መኒ ኣየ ተሰዓት ትሽክም ኣቢልዎ መጺኡ። ሙዝ ጁስ ፍርቂ። በርሀ ድዩ እዚ? በርሀ እዎ። ፍርቂ ኪሎ ሒዙ ክመጽእ ሓመድ ይብላዕ። ካብኡ ግን ገባ ሙሉእ እንጀራ ላፍረሰ። እግዚኣብሔር ይመስገን። ከፈሉ፣ ገባ ሙሉእ እንጀራ ረኢ እሞ ሻሂ እውን ሰትዩ እዩ። ሰትይዎ፣ ሻሂ ሰትዩ። ኧረ በስመ ኣብ። ኣሻዕ መጺኦም። እዎ፣ መጺኦም እኮ ለይረኣኹሞ። እንታይ ሒዞም መጺኦም? ኣይ፣ ጥርሖም እዮም። ጥርሖም ማለት? እግረ መንገዶም ስኢሎም ክሓልፉስ ክጥይቑኹም ኢሎም እዮም። ዋ፣ ዋ፣ ዋ። እግረ መንገዶም መጺኦም እዮም፣ እዛ ኩላይ ሙዝ ዘፍልስዎ ኣለዉ። እዎ፣ እግረ ኣታ መንገዶም። ኣታዮ።